سلام طعنان نخلهم تختاتلتي يكون ندابلكو نابناي لما عنت مدبي كأتو عمني لما عنتي مدبي كم تلمود نعهم نتختاتلتي يمهريو إلى حسبكو مدب حيزلكم متسيل لغو أنا لما عنتي مدبي سلعلو قلتفكم اندافسسكم استسقمكم دك تبعتيو عبجزاكم كتقبروهم تخلو شدشتا مفتحيتات كنرينا اسكاب ناي مدبي فتصامه حابيلكم نصنحو نزي channel حدش تزخونكم سبسكرايب بمግባርን نتا ناي دول ملكت حنت شعب منكان استفلاليو ناي صوتاو ركب ناي طعنا كمون ناي حدارن ناي فقرن هيوت انفورميشن ترخبلو channel سدرا نختكونو بخبرين حتت مدبنا نا بزحات سبات بزحو بزحات حواتنا تمهرتي نخوصدلو لايك غيركم جمرو سدران سخونكم مني እንዳመስገንኩ ናብ መደበይ ክምለስ ከም ዝፍለጥ ኣብ እዋን ጾታዊ ርክብ ቀልጢፍካ ምፍሳስ ወይ ድማ ቀልጢፍካ ምውዳእ ካብ 30 እስካብ 40% ወይ ድማ ካብ 100 ደቂ ተባዕትዮ እቶም 30 ወይ ድማ 40 ዝኾኑ ደቂ ተባዕትዮ ዘጸግሞም እቲ ሓያል ጸገም እዩ ኣብ ብዙሓት ፍቁራትን ሰብ ሓዳርን ጸገም እንዳፈጠረ ዝርከብ ዓብይ ሳዕቤን እዩ ኣብዚ መደበይ ድማ ናቹራል ዝኾኑ ነዚ ጸገም ንምፍታሕ ወይ ድማ ንምምሕያሽ ዝሕግዘኩም ኣብ ገዛኹም ክትገብርዎም ትኽእልዎም ሜላታት ክንርኢና እቲ ቀዳማይ ንሪኦ ቴክኒክ እንታይ እዩ ኬግል ኤክሰርሳይዝ ንብሎ እዩ ኣብ ዩቲዩብ ኬግል ኤክሰርሳይዝ ኢልኩም ወይ ድማ KEGEL ኤክሰርሳይዝ ኢልኩም ሰርች እንተጌርኩሞ ክመፀልኩም ዝኽእል ናይ ኤክሰርሳይዝ ዓይነት እዩ ነዚ ኤክሰርሳይዝ ኣብ ትሰርሕሉ ግዜ ጨዋዳታት ማለት እዩ ፈሳሲ ንኽወፅእ ዝገብሩ ጨዋዳታት ማለት እዩ ነጠንክሮም ነትርሮም ኢና ነቲ ዘመሓላልፍ ቱቦ ድማ የፅብቦ እዩ ስለዝኾነ ሓደ ወዲ ኬግል ኤክሰርሳይዝ ክሰርሕ ዘለዎ ናይ ሽንቲ ቡምባ ኢንፌክሽን ምስ ሽንቲ ቡምባ ዝተተሓዘ ምንም ዓይነት ጸገም እንተዘይሃልይዎ ጥራሕ እዩ ኣብ ደስ ዝበለኩም ኣብ ኦፊስ ክኸውን ይኽእል ኣብ ገዛኹም ክኸውን ይኽእል ኮፍ ኢልኩም ደቂስኩም እውን ክትሰርሕዎ ትኽእሉ ኢኹም ነዚ ኤክሰርሳይዝ ኣብ ሓደ መዓልቲ እንተነኣሰ 20 ግዜ እንተተኻኢሉ ድማ እስካብ 30 ግዜ ንሰለስተ ኣዋርሕ እስካብ 6 ኣዋርሕ እንተትሰርሕዎ ነዚ ቀልጢፍካ ናይ ምፍሳስ ጸገምኩም ከተማሕሽዎ ትኽእሉሉ እቲ ብሉጽ ኤክሰርሳይዝ እዩ ኮይኑ ግና ነዚ ኤክሰርሳይዝ ቅድሚ ምስራሕኩም ሽንቲ ክትሸንወለኩም ስለዝኾነ ቀልጢፍካ ናይ ምፍሳስ ጸገምኩም ተማሕሽሉ እቲ ቀዳማይ ብሉጽ ኤክሰርሳይዝ ኬግል ኤክሰርሳይዝ እዩ ስፖርቲ እትሰርሑ ሰባት ድማ ኣብ መወዳእታ ኬግል ኤክሰርሳይዝ እንተትሰርሑ ዝበለጸ ሴክሹዋል ፐርፎርማንስኩም ወይ ድማ ናይ ጾታዊ ርክብ ዓቕምኩም ብዕጽፊ ከተማሕሽዎ ትኽእሉሉ ኤክሰርሳይዝ እዩ ኣብ መበል ካልኣይ ንሪኦ ቴክኒክ ድማ ስኩዊዝ ቴክኒክ ንብሎ እዩ ስኩዊዝ ቴክኒክ ንብሎ በፍቃሪትካ ወይ ድማ ብበዓልቲ ቤትካ ዝፍጸም ቴክኒክ እዩ ስምዒትኩም ክመጽእ ክብል እንተሎ ወይ ድማ ከተፍስሱ ክትብሉ እንተለኹም ጫፍ መትለኹም ሕንቕ ኣቢልኩም ብምሓዝ ን3 ሰከንድ ምጽናሕ እዩ እቲ ስምዒት ምስ ጠፍአ ድማ ከም ብሓድሽ ምቕጻል እዩ ነዚ ነገር እዚ ን3-4 ግዜ ደጋጊምኩም ብምግባር ኣብ መወዳእታ ኮንትሮል ንኽትገብርዎ ይሕግዘኩም እዩ እዚ ቴክኒክ እዚ ኣባና ንምግባር ቁሩብ መሰካፊ ክኸውን ይኽእል እዩ ኣባና ከምዚ ትገብር ኣፍቃሪት ጓል ኣንስተይቲ ወይ ድማ በዓልቲ ቤት ምርካብ ቁሩብ ዘጸግም ነገር ክኸውን ይኽእል እዩ ኮይኑ ግና ኣብ ፍቕሪ እቲ ቀዳማይ መፍትሒ ኣብ መንጎኹም ዘሎ ምይይጥ ስለዝኾነ ነዚ ቴክኒክ እውን ንኽትጥቀሙሉ ክሕብረልኩም ይደሊ ቀፂልና ንሪኦም ቴክኒካት ድማ ካብ 3 እስካብ 6 ኣዋርሕ ግዜ ዝደልዩ ቴክኒካት እዮም ብሓደ መዓልቲ ወይ ድማ ብክልተ ሰሙን ለውጢ ዘርእዩ ኣይኮኑን ኮይኑ ግና ብጣዕሚ ኢፌክቲቭ ዝኾኑ ቴክኒካት እዮም ካብ 70 እስካብ 80% ነዚ ጸገም ክፈትሑልኩም ዝኽእሉ ብሉጻት ቴክኒካት እዮም ስለዝኾነ ስኩዊዝ ቴክኒክ ክትፍጽሙ ዘይትኽእሉ ደቂ ተባዕትዮ ስታርት ወይ ድማ ስቶፕ ንብሎ ቴክኒክ ክትፍጽሙ ትኽእሉ ኢኹም ስታርት ኤንድ ስቶፕ ቴክኒክ ንብሎ ነቲ ምንቅስቓስ ደው ምባል ማለት እዩ እዚ ማለት ጾታዊ ርክብ ኣብ ተፍጽሙሉ ግዜ ስምዒትኩም እስካብ ፍርቂ እንተመጽዩ እዚ ማለት ቅድሚ ምፍሳስኩም እስካብ 50% እስካብ ፍርቂ እንተመጽዩኩም ነቲ ምንቅስቓስኩም ደው ምባል እዩ ቀፂልኩም ድማ ነቲ ሓሳብኩም ናብ ሓሳብኩም ዝወስደልኩም ነገር ኣድህቦ ምግባር እዩ ንኣብነት ትፈትውዎ ምግቢ ምዝካር ክትኽእሉ ኢኹም ትፈትውዎ ተጻዋታይ እግሪ ኩዕሾ እውን ክትዝክሩ ትኽእሉ ኢኹም ተደልይዎ ሒሳብ ክትሰርሑ ትኽእሉ ኢኹም በዚ መንገዲ ንሓሳብኩም ምብታን ትኽእሉ ኢኹም በዚ መንገዲ እዚ ስምዒትኩም ክጠፍእ እንተሎ ከም ብሓድሽ ክትጅምርዎ ናብ ምንቅስቓሳትኩም ክትምለሱ ትኽእሉ ኢኹም እቲ ካሊእ ንሪኦ ቢሄቪራል ቴክኒክ ድማ ኮንዶም እዩ ብዙሕ ዓይነት ኮንዶማት ኣለው ሕዚ ንሪኦም ኮንዶማት ድማ ረጎድቲ ክላይማክስ ኮንትሮል ንብሎም እዮም ነዚ ኮንዶም ኣብ ትጥቀሙሉ ግዜ ኣብ እዋን ጾታዊ ርክብ ከየፍሰስኩም
ንቁሩብ ደቃይቅ ንኽጸንሑ ዝሕግዘኩም እዩ። ስለዝኾነ እቲ ካሊእ መማረፂ ድማ ክላይማክስ ኮንትሮል ረጎርቲ ኮንዶማት ምጥቃም እዩ። ከየፍሰስኩም ንቁሩብ ደቃይቅ ንኽጸንሑ ዝሕግዘኩም ዓይነት ኮንዶም እዩ። ቀፂልና ንሪኦ ቴክኒክ ድማ ሲምፕል ፖዚሽን እዩ። ሓደ ደቂ ተባዕትዮ ታጓል ኣንስተይቲ ብላዕሊ ኣብ ትኾነሉ ግዜ ንውሕ ንዝበለ ግዜ ክጸንሑ ይሕግዞም እዩ። እዚ ግና ንሓደ ዝሰርሕን ኣብ ሓደ ደቂ ተባዕትዮ ድማ ዘይሰርሕ ቴክኒክ እዩ። እቲ ቀፂልና ንሪኦ ቴክኒክ ድማ ብጣዕሚ ውፅኢታዊ ኢፌክቲቭ ዝኾነ ዓይነት ቴክኒክ እዩ። ስምዒትኩም ክወፅእ ኣብ ዝቀራረበሉ ግዜ ኣብ ምትንፋስኩም ኣድህቦ ምግባር እዩ። ኣብ ምትንፋስኩም ኣድህቦ ግበሩ ክብል እንተለኹ ግና ቀልጢፍኩም ምትንፋስን ቀሲልኩም ምትንፋስን ዘይኮነስ ብዙሕ ግዜ ኣብ ኖርማል ግዜ ምትንፋስና ኣይነስተብህለሉን ኮይኑ ግና ኣብ ናይ ስምዒት ግዜ ኣድህቦና ናብ ምትንፋስና ኣብ ንገብረሉ ግዜ ቀልጢፍካ ናይ ምፍሳስ ስምዒት ይጠፍእ እዩ። ነዚ ቴክኒክ ን2-3 ዙር ን3 ኣዋርሕ እንተተጠቒምኩምሉ ዝበለፀ ውፅኢታዊ ቴክኒክ ስለዝኾነ ዝበለፀ ኣብ እዋን ፆታዊ ርክብኩም ንኽትፀንሑ ዝሕግዘኩም ብሉዝ ቴክኒክ እዩ። ክትጥቀምሉ እውን ክሕብረልኩም ይደሊ። ናቹራል ዝኾኑ ቴክኒካት ውፅኢታውያን ንክኾኑ ፃዕርን ትዕግስትን ይሓቱ እዮም። ስለዝኾነ ግዜ ሂብኩም ክትምክርዎ ኣለኩም። ነዚ ቴክኒክ ካብ 3 እስካብ 6 ወርሒ ዝሰርሑ ደቂ ተባዕትዮ ብሉፅ ለውጢ ዘምፅኡ ሰባት ኣለው፣ ተጠቐሙሉ። እቲ ካሊእ ንሪኦ ቴክኒክ ድማ ኣመጋግባና እዩ። ብፍላይ ጥዑማት ምግብታት፣ ሽኮር፣ ኬክ፣ ኩኪስ፣ ልስሉስ መስተታት ከምኒ ኮካ፣ ለስላሳ ዝኣመሰሉ መስተታት ግድን ክንገድፎም ኣለና። ዳቦ፣ ፓስታ፣ መኮሮኒ፣ ሩዝ እውን ክንቅንስ ኣለና። ናይ ሴሮቶኒን በዝሖም ልዑል ዝኾኑ ፍሩትን ቪጂቴብልን ኣብዚሕኩም ክትበልዑ ኣለኩም። ከምኡ እውን ፕሮቲን ትሕዝቶኦም ልዑል ዝኾኑ ምግብታት ከምኒ እንቋቁሖ፣ ደርሆ፣ ዓሳ፣ ስጋ፣ ተምሪ፣ ለውዝ፣ ዝንጅብል ዝኣመሰሉ ምግብታት ድማ ኣብዚሕና ክንበልዕ ኣለና። ዝበለፀ ኣብ እዋን ፆታዊ ርክብ ነዊሕ ፃንሒት ንክህልወና ዝሕግዙና ምግብታት ስለዝኾኑ ነዞም ምግብታት ድማ ኣብዚሕና ብዝበልዓና ቁፅሪ ኣብ እዋን ፆታዊ ርክብ ንውሕ ንዝበሉ ደቃይቅ ክንፀንሕ ንኽእል ኢና። ነዞም ኩሎም ቴክኒካት ሞኪርኩም ማለት እውን ካብ 3 እስካብ 6 ኣዋርሕ ነዞም ቴክኒካት ብዝግባእ ሞኪርኩም ምንም ዓይነት ለውጢ ዘየምፃኹም እንተኮይንኩም ድማ ከምኡ እውን ስፖርታዊ ምንቅስቃሳት እውን እንዳሰርሕኩም ምንም ለውጢ ዘይብልኩም እንተኮይኑ ናብ ሓኪም ክትመፁ ኣለኩም። ዝተፈላለዩ መድሓኒታት ክትወስዱ ስለ ዝግባእ እዩ። ሓኪም ምምኻርኩም ዝበለፀ ንኽተማሕሹ ስለ ዝሕግዘኩም እዩ። ፈለማ ግና ነዞም ኣብ ገዛኹም ክትገብርዎም ትኽእሉ ብሉፃት ቴክኒካት ክትጥቀሙ ክሕብረልኩም ይደሊ። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑን ክትተባብዑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪቶኹም ንቻነልናን መደብና ንምዕባይ ስለ ዝሕግዘና ሓሳብ ሪቶኹም ብኮሜንት ተብፅሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።